ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ብምቕጻል እምበኣር ሰብ፣ ዝኾነ ሰብ ኣብ ዓለም ዘሎ ቅድሚ ናብ መስቀል ምምጽኡን ድሕሪ መስቀል ዘሎ ህይወቱን እንታይ ምዃኑ ከርእየኩም ክጋደል እየ። ስለዚ ኣርእስቲ ናይዚ ቃል ኣምላኽ እዚ ሰብ ቅድሚ መስቀል፣ ሰብ ድሕሪ መስቀል ብዝብል ኣርእስቲ ካብ ቃል እግዚኣብሔር ካብ ካልኣይ ቆሮንጦስ ምዕራፍ 5 ካብ 13 ክሳዕ ሻውዓይ ምዕራፍ ቁጽሪ 1 ዘሎ ኣንብብዎ ክርድኣኩም እዩ። ግና ኣነ ካብ ቁጽሪ 13 ክሳዕ 21 ዘሎ ሓምሻይ ምዕራፍ ካብ 13 ካብኡ ክንጅምር ኢና። እንታይ ይብል? ከንብቦ እሞ ክንጽሊ ኢና። ኣብቲ መጨረሻ ድማ ዝሓመምኩም፣ ሰይጣን ዝበኣሰኩም፣ ዓቕልኹም ዝጸበኩም፣ ካብ ርእሲ ጀሚሩ ክሳዕ ከብዲ እግሪ ዝሕመኩም ዝኾነ ዓይነት ሕማም ኣብ ቅድሚ ስም የሱስ ደው ክብል ስለ ዘይክእል ኣሚንኩም ወኣምላኽ ርድኣኒ፣ ደንግጸለይ፣ ዘክረኒ እናበልኩም ኣብቲ ዝሕመኩም ኢድኩም እንተ ደኣ ኣንቢርኩም ክትሓዊ ኢኹም። ስም የሱስ እዩ ዘሕዊ፣ ኣብ ልዕሊ ኩሉ በዓል ስልጣን ስለ ዝኾነ። ኣብ ቅድሚ የሱስ ደው ክብል ዝኽእል ሕማም፣ መርገም፣ ሸይጣን፣ ጋኒን፣ ጠንቋሊ፣ ደጋሚ የለን ብየሱስ ክርስቶስ ስም። እመኑ፣ እመን። ኣብቲ መጨረሻ ክጽሊ እየ። ቅድም ቅን ቃል ኣምላኽ ንካፈል፣ ነንብቦ። ካልኣይ ቆሮንጦስ ሓምሻይ ምዕራፍ ካብ 13 ክሳዕ 21። እምበኣርሲ ሓደ በጃ ኩሉ ሞተ። የሱስ በጃ ኩልና ሞይቱ እዩ። ስለዚ እምበኣርሲ ሓደ በጃ ኩሉ ሞተ። ስለዚ ኩላቶም ሞቱ ምስኡ። ካብ እንብልሲ ፍቕሪ ክርስቶስ ደሪኹና እዩ እሞ፣ እንተተጸለልና ከም ጽላት ትቖጽሩና እንተኾንኩም፣ ንኣምላኽ ኢና ተጸሊልናሉ እምበር ጽላት ኣይኮናን። ምስ ቀልብና እንተኾናኸ፣ በዓል ልቦና ቀልቢ፣ በዓል ኣእምሮ፣ ምስ ቀልብና እንተኾና ኸኣ ንዓኻትኩም ኢና። ስለዚ ኣብቲ ብመንፈሳዊ ዓለም ክንከውን ከለና፣ ባቲ ኣምላኽ ኩኑ ዝበለና ንኸውን እሞ፣ ንዓኻትኩም ግን ዕሽነት ክመስለኩም ይኽእል እዩ። ካብኡ ውፅእ ምስ በልና፣ ከም ኩሉ ሰብ ክንነብር ኮልና ኸኣ ንዓኻትኩም ንኸውን ደሓን ኢልዎም። ድሕሪ ሕጂ እቶም ዘለዉ ብህይወት ዘለና ኣመንቲ፣ ዘይኣመንቲ ብምሉእና እንታይ ይብለና ኣሎ? ድሕሪ ሕጂ እቶም ዘለዉ ብህይወት ኣለኻ፣ ብክርስቶስ ዘይኣመንካ ግን እመን። በጃኻ እዩ ሞይቱ፣ በጃ ካልእ ኣይሞተን፣ በጃ እንስሳ ኣይሞተን፣ በጃ መላእኽቲ ኣይሞተን፣ በጃኻ። በጃ ማለት ኣክንዳኻ ዝሓለፈ፣ ንስኻ ክትቅጽዖ፣ ንስኻ ክትርገሞ፣ ንስኻ ክትጠፍኦ ዝግብኣካ፣ ስኺ በጃ። ገርም እዩ። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ። ንርእሶም እንታይ ከይኮኑ? ከይነብሩ። ንርእሶም ምእንቲ ከይነብሩ ኢሉ። ዘገርም እዩ። ንሱ ኣብ ክንዲ ኩላቶም ሞተ፣ ደጊም ኢሉ ሽዑ። እቶም ንመን ዝነብሩ? ንኣምላኽ ዝነብሩ እዩ ዝብሎም። ንዝኾነ ኣይኮነ። ደጊም ካብ ሕጂ፣ ካብዛ መዓልቲ እዚኣ፣ ብመንገዲ ስጋ ንሓደ እኳ ኣይንፈልጦን ኢና። ክጽሕፈሎም ከኣ ሽዑ ካብ ሕጂ ይብሎም ኣሎ። ንዓይ ንዓኻን ግና ካብ ሕጂ። ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጥን ኢና። ንክርስቶስ ከኣ ምንም እኳ ብመንገዲ ስጋ ፈሊጥናዮ እንተኾንና። ጽሉል እኮ ተባሂሉ የሱስ። ዋላ ማርያምን ምስቶም ኣሕዋቱ ተባሂሎም ዘለዉ ደቂ ኣሕዋተይ ዝብሎም፣ ኣሕዋቱ ዶ መንጎና የለውን ተባህለ። ማቴዎስ 13፣ ማርቆስ 6፣ ማቴዎስ 13። ጽሉል ኢሎም እኮ ክሕዝዎ መጺኦም እዮም። ተጸለለ እሞ ንኣምላኽ መን? ክርስቶስ። ጳውሎስ ከ ከምኡ ይብል ኣሎ። ሕራይ። እሞ ብመንገዲ ስጋ ክርእይዎ ከለዉ ብስጋ ግን ከም ሓደ መስሓቲ፣ ከም ሓደ ተጋገየ ገይሮም ርእይዎ ነይሮም። ጳውሎስ ከኣ ከምኡ ገይሩ ስለ ዝሪኦ ዝነበረ ንየሱስ፣ ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጥን ኢና፣ ንክርስቶስ ከኣ ምንም እኳ ብመንገዲ ስጋ ፈሊጥናዮ እንተኾንና፣ ሰብ ብዝገመቶ፣ ሰብ ብዝብሎ፣ እንተኾንና ዘገርም እዩ። ፈሊጥናዮ እንተኾንና፣ ብመንገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ኣይንፈልጦን ኢና። ስለዚ ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ። ኣብዚኣ እየ ከተኩር። ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። ስለዚ ክልተ ግዜ ምፍጣር ኣሎ ማለት እዩ። ብኣዳም ኩላህና ተፈጢርና ኢና። ከም ብሓድሽ ምፍጣር ከ ኣሎ ማለት እዩ። ተፈጢርካ ዲኻ ከም ብሓድሽ? ዋታይ ተስምዓና ኣለኻ። ቃል ኣምላኽ እዩ። ኣስተውዒልካ ስማዕ፣ ኣስተውዒልክ ስምዒ። ንሱ ሓድሽ ፍጥረት ይብል ኣሎታ። ሓድሽ ፍጥረት እዩ። ከሎ እቲ ብሉይ ሓሊፉ። ኣመለኻኽታኻ፣ ኣተሓሳስባኻ፣ ኣብዚ ዓለም ኣነባብራኻ፣ ትርጉም ህይወትካ፣ ዓለም ብዝዕቅኖ ክትዕቅን ጸኒሕካ ናብ ጎይታ ምስ መጻኻ ኩሉ እዩ ዝግልበጥ፣ ኩሉ እዩ ዝልወጥ። ኣተሓሳስባኻ ልወጥ፣ ኣካይዳኻ ልወጥ፣ ኣመለኻኽታኻ ልወጥ፣ ብሙሉ እዩ ዝልወጥ። ከሎ እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ። እዚ ኩሉ እውን ከመይ ኢሉ ኮይኑ? ካብቲ ባዕሉ ብክርስቶስ እተዓርቀና። መን? ኣምላኽ። ብመን ዓሪቑና? ብክርስቶስ። ብኻልእ ትዕረቕ መስለካ? ስሒትካ ኣለኻ። ሃይማኖትካ ብዘይገድስ ኣብ መንጎ ኣምላኽን ዓራቒ ሓደ በይኑ እዩ። ቀዳማይ ጢሞቴዎስ ምዕራፍ 2 ቁጽሪ 5፣ ኣብ መንጎ ኣምላኽን ሰብን ሓደ ማእከላይ፣ ሓደ፣ ሓደ። ክንየው ጽሑፍ ኣይትሕሰብ። ዘታለለካ እንተልዩኸ ደርብዮ፣ ደርብዮ እብለካ ኣለኹ። ክንየው ጽሑፍ ኣይትሕሰብ። እንታይ ኢሉ? እዚ ኩሉ እውን ካብቲ ባዕሉ ብክርስቶስ እተዓርቀና። ብሚካኤል ኢሉካ፣ ብማርያም ኢሉካ፣ ወይ ብኻልእ ጻድቃን ኢሉካ፣ ካበይ ኣምጺኻዮ? ካበይ ኣምጺኽዮ እብለክ ኣለኹ። መጽሓፍ ቅዱስ ሃዋርያት ጸሓፍዎ ድዩ መሰረትካ? እቶም ምስ ክርስቶስ ዝነበሩ ጸሓፍዎ፣ ብድሕሪኡ ኸኣ ጳውሎስ ብርሃን ናይ ቤተ ክርስቲያን ተባሂሉ ዘሎ። ሕራይ። ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ። ኩሉ ብሉይ ሓሊፉ፣ ኩሉ ኸኣ ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ ዝተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ። ኣምላኽ ኣገልግሎት ዓሪቑናስ ንዓና ኸኣ ተዓረቑ ክንብል ምስ ሰባት፣ ኣታ ሓወይ ተዓረቕ እባ። ምስ መን ተባኢሰ ደኣ? ምስ ኣምላኽ። ብሓጢኣትካ በዲልካዮ፣ ምስ ኣምላኽ ተባኢስኪ ኣለኺ። ጸልእኒ ተኸይሉ። ኣብ ዘፍጥረት ኣዳምን ሄዋንን ምስ በደልዎ ጽልኢ ተኸይሉ። ጽልኢ። ነዚ ጽልኢ እዚ መን ይዓርቆ? ክርስቶስ። ባእሲ ኣለካ ምስ ኣምላኻታ፣ ባእሲ ኣለኪ። መን ዓርቀኒ ከይትብል ድሮ ተዳልዩልካ ኣሎ። ክርስቶስ ደሙ ኣፍሲሱ፣ ዕዳኻ ከፊሉ። በጃ ዝብል ቃል እኮ ኣንቢበልካ፣ ኣንቢበልኪ። በጃ ኩላቶም ሞተ። ማለት ኣምላኽ ንዓለም፣ ንብዘላ ዓለም ምስ ርእሱ ክዓርቃ ከሎ፣ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ኸኣ ቃል ዕርቂ ኣንበረ። ዝገብርዎ ዘለዉ ኣይፈልጡን እዮም እሞ ሕደገሎም ኢሉ መስቀል። ክብሪ ንስሙ ይኹን። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ብክርስቶስ ጸዲቕና። ክርስቶስ ጽድቅና ኮይኑልናስ ንዓና ወኪሉ ጸዲቑስ እቲ ጽድቂ ክርስቶስ ምስ ተራእየስ ብቑዕ ኮይኑ ቅድሚ ኣምላኽ። በቲ ጽድቂ ክርስቶስ ጽድቂ ኣምላኽ ተቐቢልና። ናይ መን ጽድቂ? ናይቲ ፍጹም። ብናይ መን ጽድቂ ምስ ተለክዐ? ብናይ ክርስቶስ ጽድቂ። መደምደም ዝሓገነ ጽድቂ ምስ ኮነ፣ ሓንቲ ኣበር ዘይብሉ ምስ ኮነ፣ ንመን ዝወከለ? ንዓይ ንዓኻን፣ ንዓይ ንዓኽን። ንሕና ብኡ ጽድቂ ኣምላኽ ምእንቲ ክንከውንሲ ነቲ ሓጢኣት ዘይፈለጠ፣ ሓጢኣት ኣይገበረ፣ ሓጢኣት ኣይፈለጠ፣ ሓጢኣት የብሉ፣ የብሉ። ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 4ን 5ን ኣንብቦ። ሓጢኣት ምፍራስ ሕጊ እሞ ሓጢኣት ዝገብር ንኣምላኽ ኣይፈለጦን ኣይረኣዮን፣ ንሱ ግን ሓጢኣት የብሉን ይብለካ። ሓጢኣት ካብ ዲያብሎስ እዩ ክኣብለካ ሽዑ። ስለዚ ሓጢኣት ናይ ዲያብሎስ እዩ። ስለዚ ኣብ ሓጢኣት ኣለኻ፣ ኣብ ዲያብሎስ ኣለኻ፣ ተወዲኡ። ካብ ሓጢኣት ዘናግፈካ እሱ እዩ በይኑ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና ኢሉ። መን? ሰብ ቆሮንጦስ፣ እዞም ኣመንቲ። ምስ ኣምላኽ ተዓረቑ ብሎም ሰብ ቆሮንጦስ፣ ነዞም ብክርስቶስ ሓንሳእ ወንጌል ተቐቢሎም ዝተዓርቁ። እሞ ንሳቶም ኩሉ ብሉይ ሓሊፉ ኩሉ ሓድሽ ኮይኑ፣ ኣነ ሓድሽ ፍጥረት እየ ኢልካ ጸውጸው ትብል፣ ይዓርቀካ እንዲ ዘሎ። ነዚ ጥቕሲ እዚ ብጌጋ ትርጉሞ ሰባት ብዙሓት ኣለዉ። እንታይ ይብሉ? ስለዚ ሓደ እኳ ብክርስቶስ እንተኣልዩ፣ ክልተ ትርጉም ኣሎ። ሓደ እኳ ብክርስቶስ እንተኣልዩ፣ ኣብ ክርስቶስ እንተሎ፣ ኣብ ክርስቶስ እዩ ገይሩና ኣምላኽ። ምስኡ ሞይትና፣ ምስኡ ተሰቒልና፣ ምስኡ ተሰቒልና፣ ምስኡ ሞይትና፣ ምስኡ ተቐቢርና፣ ምስኡ ተሲእና። ስለዚ ሓደ በጃ ኩሎም ሞቶ ማለት ምስኡ ኩሉ ኮይኑ። ንስኻ ዘይሓሰብካዮ፣ ንስኺ ዘይሓሰብክዮ ከለኺ። ቀዳማይ ትርጉማ ንሳ እያ። ካልኣይ ትርጉማ ግን ክርስቶስ ኣባይ፣ ኣነ ድማ ኣብ ክርስቶስ ማለት እዩ። ክርስቶስ ኣባይ፣ ጎይታ ትቕበል። ክትቅበሎ ከለኻ ክርስቶስ ናባኻ ኣቱ፣ መንፈስ ክርስቶስ ይኣትወካ። ክርስቶስ ኣባይ ይኸውን ኣባኻ። ንስኻ ድማ ኣብ ክርስቶስ ማለት ብክርስቶስ ትጉልበብ፣ ኣብ ክርስቶስ ትኣቱ። ብዘሎ እንትናኻ ብክርስቶስ ትመላለስ፣ ትነብር ማለት እዩ። ህይወትካ ምስ ክርስቶስ፣ ኣብ ክርስቶስ፣ ኣብ ክርስቶስ ኣምላኽ እዩ ገይርዎ። እቲ ኣብኡ ምዃን ግን ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦ እዩ፣ ንስኻትኩም ከዓ ጨንፈር ኢኹም። ብዘይ ብኣይ ሓንቲ እኳ ክትገብሩ ይትኽእሉን። ፍጹም ብፍጹም ኣብኡ ምውካል ማለት እዩ። ብዘሎ ኣእምሮኻ ንምእዛዝ ክርስቶስ ክማረኽ ከሎ፣ ሮሜ ምዕራፍ 8 ቁጽሪ 1፣ ሓደ እኳ ብክርስቶስ ተልዩ ንሱ ኩነኔ የብሉን ዝበሎ። ዋይ፣ ስለምንታይ ኩነኔ የብሉን? እቲ ሕጊ መንፈስ ህይወት ኣብ ክርስቶስ ዘሎ ካብቲ ሕጊ ሓጢኣትን ሞትን ሓራ የውፅኦ። ንሱ እንደ ይዓብን። ስለዚ ሓራ ዝወፀ ማለት እዩ። ስለዚ ጥቕሲ እዚ ግን ኩሉ ሰብ ይጠቕሶ። ትጋገ ኣለኻ። እቲ ሓደ ትርጉሙ ብለካ ኣለኹ። ብኣምላኽ ተፈጸመ እዩ። ብኣምላኽ ምስኡ ተሰቒልና፣ ምስኡ ሞይትና፣ ምስኡ ተንሲእና፣ ምስኡ ድማ ኣብ ሰማያዊ ስፍራ ተቐሚጥና። ኤፌሶን ምዕራፍ 2 ኣምላኽ ዝገበሮ እዩ። ኣብ ቆሎሴ ምዕራፍ 3 ድማ ህይወትኩም ምስ ክርስቶስ፣ ኣብ ኣምላኽ ምስ ክርስቶስ ተሰዊራ ኣላ ብለካ። ኣምላኽ ዝገበሮ እዩ። እቲ ካልኣይ ግን ርእስኻ ብምሉእ ኣብ ፍቓድ ኣምላኽ ክትኣቱ ከለኻ። ካብኡ ተረፈ ሰብ ቆሮንጦስ ነዚ ክብልዎ ክብሉ፣ ሓደ ካብ ብክርስቶስ ተፈልዩ ንሱ ሓድሽ ፍጥረት እዩ። ስለዚ ኣነ ኩሉ ብሉይ ሓሊፉ ኩሉ ሓድሽ ኮይኑ ተዓረቑ እንዲ ዝብሎም ዘሎ። ገና ህይወቶም ምስቅልቅል ዝበለ። እሞ ናብዚ ክትመጽእ ትኽእል ዶ? እወ። እሞ ሰብ ቅድሚ መስቀልን ድሕሪ መስቀልን ሓደ ሸውዓተ ነገር ተዛሪበ ክውድእ እየ። ኣብ መጨረሻ ግን ንሕሙማት ክጽሊ እየ። ኣሚንኩም ነዚ ቃል እዚ ዝምህሮ ዘለኹ ኣብ ህይወትኩም ኣብ ልብኹም ዕቆርዎ። እቲ ቃል ባዕሉ ሓይሊ ክኾነኩም እዩ። ሓደ ሸውዓተ ክዛረብ እየ። ሰብ ቅድሚ መስቀልን ድሕሪ መስቀልን ብኣምላኽ ዝኾኖን ክኾኖ ዝጽበዮን ኣምላኽ። ሰብ ካብ ስጋ ተወልደ ስጋ ኢሉ እሞ ኣብ ስጋን፣ ሰብ ካብ ኣምላኽ ምስ ተወልደ ድማ ኣምላኽ መንፈስ እዩ እሞ ኣብ መንፈስን። ሰብ ካብ ስጋ ካብ ኣምላኽ። ሰብ ቅድሚ መስቀል ድሕሪ መስቀል። ሰብ ቅድሚ ክርስቶስ ድሕሪ ክርስቶስ ብዝብል ክንምሃር ኢና። ግና እግዚኣብሔር ክዛረበና እዩ እሞ ነዚ ቃል እዚ ከብርሆ ንጸሊ። ቅዱስ ኣቦ ነመስግነካ። ክብሪ ኩሉ ብሽም የሱስ ንዓኻ ይኹን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። እዚ ቃል እዚ ተላኢኹ ኣብቶም ዝኸዱ ከስልጥ ሓይሊ ክህልዎ ተኣምራት ክገብር ንጽሊ ኣለና። ጎይታየ ብክርስቶስ ዝገበረልና ቁጽሪ ዘይብሉ ሃብቲ እዩ እሞ ነዚ ሃብቲ እዚ ፈቒድና ኣብኡ ፈሊጥና ንዕኡ ፈሊጥና ኣብኡ ደው ክንብል ኣእምሮ ክትበና ጽሊ ኣለኹ። እዞም ሰብ ቆሮንጦስ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ። ሓቂ እዩ። ነቲ ሓድሽ ፍጥረት ክነብርዎ ግና ስለ ዘይከኣሉ ኣብቲ ዝጎደልዎ እንደገና ከዘክሮም ተረኺቡ እዩ እሞ ኣነን ኣሕዋተይን ድማ ነዚ ቃል እዚ ብሓድሽ ክንርድኦ ሎሚ ብስም የሱስ ክርስቶስ ክትሕግዘና እጽሊ ኣለኹ። ቅዱስ ቃልካ ባርኽ። ተላኢኹ ከይስለጥ ኣይመለስ። እግዚኣብሔር ንቃልካ ትግሃሉ ከም ዝፍጸም ከኣ ግበሮ። ኣብቲ መጨረሻ ዝሓመሙ፣ ተሳቀዩ፣ ቃንዛ ዘለዎም፣ ሽግሮም ዓቢ ዝኾነ ኣብ ቅድሜኻ ዋላ ሓንቲ ኣይኮነን እሞ ክኣምኑኻ፣ ኩሉ ትኽእል ክኣምኑኻ ክትድግፎም እጽሊ። ብቁስሉ፣ በቲ ናይ ክርስቶስ ቁስሊ ድሮ ተወዲእሎም እሞ ገለ ኣበሳ እንተልዎም ሓጢኣቶም እናተናዘዙ፣ ዘይመሓርዎ እንተልዮም እናመሓሩ፣ እግዚኣብሔር ፈውሶም ክቕበሉ፣ ምሕረት ካብ ላዕሊ ክቕበሉ ክትድግፎም እጽሊ። ኩሉ ክብሪ ብሽም የሱስ ክርስቶስ ንዓኻ ይኹን። ኣሜን። እግዚኣብሔር ይባረኽ። ትፈልጡ ዲኹም ኣብ መጽሓፍ ቅዱስ ሰብ ቅድሚ ክርስቶስ ካብ ስጋ ተወለደ እዩ ዝበሃል። ካብ ስጋ ተወልደ ከዓ ስጋ እዩ። ናይ መንፈሳዊ ነገር ክርድኦ ፈጺሙ ይክእልን። ኣበይ ንረኽቦ እዚ? ኣብ ወንጌል ዮሃንስ ምዕራፍ 3፣ ኣብ ቀዳማይ ቆሮንጦስ ምዕራፍ 2። ካብ ሓሙሽተ ህዋሳት ኣርሒቑ ስለ ዘይጥምት መንፈሳዊ ነገር ንዑ ወላ ሓንቲ ይኮነ። ዘገርም እዩ። እንታይ ኢሉ? ፍጥረታዊ ሰብ እዩ ዝብሎ ወይ ድማ ካብ ስጋ ተወልደ ስጋ ይብሎ። ንኒቆዲሞስ ዳግም ተወለድ ካብ ላዕሊ ኢልዎ፣ ካብ ምድሪ ይኮነን ኢልዎ፣ ካብ ላዕሊ። ዳግም ምውላድ ማለት ካብ ላዕሊ እታ ካብ ኣምላኽ እዩ። ሰብ ካብ ኣምላኽ ይውለድ እዩ። ሓድሽ ፍጥረት ዝግበር ብየሱስ ክርስቶስ እዩ ዝኸውን። ሕራይ እሞ ሰብ ቆሮንጦስ እንታይ ኢልዎም? እቲ ፍጥረታዊ ሰብ ኢልዎም። ምዕራፍ 2፣ ምዕራፍ 2 ወይ እንታይ ኢልዎም? ምዕራፍ 4፣ ይቕሬታ፣ ኣብ ምዕራፍ 4 እንታይ ኢልዎም? ይቕሬታ፣ ኣብ ምዕራፍ 2 ባ እዩ ዘሎ። ኣብ ምዕራፍ 2 ፍጥረታዊ ሰብ ኣብ ኣምላኽ ዘሎ ኣይርድኦን ኢሉ፣ ኣይርድኦን ኢሉ፣ ኣይርድኦን ኢሉ። ዘገርም እዩ። ቁፅሪ 13፣ ንሕና ግና መንፈሳዊ ነገር ምስ መንፈሳዊ እናሰማምዓና። መንፈሳዊ ትኸውን፣ ድሓር ናይ መንፈስ ቅዱስ ነገር ዝርድኣካ ትኸውን። መንፈሳዊ ከይንኮንካ መንፈሳዊ ነገር ክርድኣካ ኢልካ ኣይትሕሰብ፣ ኣይትሕሰብ እዩ። ከመይ ገይረ እየ መንፈሳዊ ዝኸውን? ናብ ክርስቶስ ንዓ። መንፈስካ ሞይቱ ነይሩ ህያው ይኸውን፣ መንፈሳዊ ትኸውን። ካብ ስጋ ተወሊድካ ግን ናይ ሰማይ ነገር ክርድኣካ ኢልካ ኣይትሕሰብ። ንሕና ከዓ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮናን እንዛረብ ዘለና። እቲ ስጋዊ ሰብ ካብ ስጋ ተወልደ ስጋዊ እዩ ዝበሃል። ካብ ስጋ ተወልደ ስጋ ኢልዎ ንኒቆዲሞስ። ወንጌል ዮሃንስ እብለካ ኣለኹ ምዕራፍ 3 ካብ 1 ስጋዕ 7። ካብ ላዕሊ ክትውለድ ኢኻ ኢልዎ። እሞ ከመይ እየ ዝውለድ? ናብ ኣደይ ድየ ናብ ከርሲ ኣደይ? ኖ፣ ኖ፣ ኣይኮነን እብለካ ኣለኹ። ኣምላኽ መንፈስ ኢልዎ። ካብ ላዕሊ እኮ እየ ዝብለካ ዘለኹ ኢልዎ። ካብ ኣዴኻ፣ ካብ ማህፀን ኣዴኻ ኣይበልኩኻን ኢልዎ። ካብ ስጋ ተወልደ ብመገዲ ማህፀን ስጋ እዩ። ስጋዊ ኩሉ እንትንኡ ካብ ሓሙሽተ ህዋሳት ኣርሒቑ ዘይጥምት እዩ። መንፈሳዊ ክትከውን እንተደሊኻ ግና ኢልዎ። ስለ እቲ ክርስቶስ ዝተሰቕለልካ ብኡ እመን እሞ ብደሙ ሕድገት ሓጢኣት ረኺብካ እግዚኣብሔር ናይ መንፈስ ነገር ኣባኻ ክጅምር ኢልዎ። ወንጌል ዮሃንስ ሳልሳይ ምዕራፍ ካብ 1 ስጋዕ 21 ኣንብብ፣ ኣንብብ እዩ። ኣይተንብብን ባዕልኻ ትፈልጥ። ደጋጊመ ነግረካ ኣለኹ። ሃይማኖት ኣይኮነን ዛረብ ዘለኹ። ክርስቶስ ምድሓን ህይወት። ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን። ኣይቅበሎን እንተበልካ ዘገርም ኣይኮነን። ብመንፈስ ዝምርመር ስለ ዝኾነ ዓቕሚ የብልካን። ስለ ዝኾነ ንዑ ዕሽነት እዩ እሞ ከስተውዕሎ ኣይከኣሎን እዩ። ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ ኸመን እዩ? ንሕና ግና ሓሳብ ክርስቶስ ኣለና። መንፈስ ኣምላኽ ኣለዎ፣ ሓሳብ ክርስቶስ ከ ኣለዎ። ዘገርም ጳውሎስ ዋይ ኣሳዳዲ እንዲ ነይሩ። ገሊኻ ኣሳዳዲ ነርካ ትኸውን፣ ነዚ ወንጌል ንሰብኩ ክመልሰካ ክእል እዩ እግዚኣብሔር። ኣጆኻ ንዘለኣለም ኣይቅየምን እዩ። ተመለስ። ንሕና ግና ሓሳብ ክርስቶስ ኣለና። እምበኣርሲ እቲ መንፈሳዊ ስጋዊ እኮ ኢሉ ካብቲ ላዕሊ እቲ መንፈሳዊ ንኹሉ ነገር ይምርምር፣ ንሱ ግና ብሓደ እኳ ኣይምርመርን እዩ። ገሊኦም ኣለዉ ኣመንቲ ዝበሃሉ ሰብ መንፈስ እዩ ዝብሉ። ትጋጋ ኣለኻ። መንፈሳዊ ኢኻ ትኸውን። ሰብ መንፈስ ኣይኮነን። መንፈስ ነፍሲ ስጋ ዘለዎ ይብለካ ኣለኹ። ሰብ መንፈስ ኣይኮን። መንፈስ እንተ ደኣ ኮይኑ ከም መልኣኽ ክኸውን ኣለዎ፣ ስጋ ዘይለበሰ፣ ወይ ከም ኣምላኽ። ኣምላኽ መንፈስ እዩ። ንስኻ መንፈስ ኢኻ፣ ምሕረት የውርደልካ በኢየሱስ። ስማዕ፣ መንፈሳዊ እብለካ ኣሎ። ንሕና ግና ሓሳብ ክርስቶስ ኣለና። እምበኣርሲ እቲ መንፈሳዊ ኢሉካ። ደሓን ሰብ ቆሮንቶስ ከዓ ስጋውያን ኢልዎም። ስጋዊ መንፈሳዊ፣ ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ መንፈስ እዩ ስለ ዝበለስ ብድንቁርናኻ ወይለኻ። ሰብ መንፈስ፣ መንፈስ እኮ ይጭበጥን እዩ፣ ኣይተሓዝን እዩ እኮ። ሰብ መንፈስ፣ ነፍሲ፣ ስጋ ኣሎ። ክሳዕ ዘለኣለም ከም ብዘይ ስጋ ኣይነብርን እዩ ሰብ። ሰማያዊ ስጋ ክለብስ እዩ ዋላ ሞይቱ ዘሎ። ሃለውለው ኣይትበል፣ ሃለውለው ኣይትበል። ስማዕ፣ ሕራይ እሞ እንታይ እዩ ዝብሎም ዘሎ? ኣብ ዓለም ጸኒሑ ሰብ ብስጋ ድሓር መንፈሳዊ ኸውን። ቀዳመይቲ ስጋዊ፣ ድሓር መንፈሳዊ። ቀዳመይቲ እያስ። እዚ ኣብ ወንጌል ዮሃንስ ምዕራፍ 3፣ ኣብ ቀዳማይ ቆሮንጦስ ምዕራፍ 2 ኣንቢበልካ ኣለኹ። ይኣክል። ካልኣይ፣ ካብ ኣዳም ናብ ክርስቶስ ይሳገር። ሮሜ ምዕራፍ 5፣ እዚ ኸዓ ሮሜ ምዕራፍ 5፣ ቀዳማይ ቆሮንጦስ ምዕራፍ 15፣ ካብ ኣዳም ናብ ክርስቶስ ትሳገር። ክልተ ጨንፈር ኣለዋ። እቲ ሓደ ናይ ኣዳም ጨንፈር፣ ጉንዲ እዩ ኣዳም፣ ጨናፍር ከዓ ንሕና ኢና። ከም ኦም ቀይርና እንተቆፂርና ካብ ኣዳም ዝፈረና ኢና። ወላ ፃዕዳ ኹን ዋላ ፀሊም ኩን፣ ወላ ኣፍሪቃዊ ኹን ዋላ ቻይናዊ ኹን፣ ካብ ሓደ ጉንዲ፣ ካብ ኣዳም ዝኾነ ኩሉ ኣዳም እዩ። ተወዲኡ ናብ ክርስቶስ መፂኡ ሓድሽ ፍጥረት ክኸውን ይገብሮ ኣምላኽ። ኣብ ውሽጢ ዝውለድ ሰብ ሓድሽ ፍጥረት እኮ ካብ ከርሲ ኣዴኻ ትውለዶ ኣይኮነን፣ ብመንፈስ ትውለዶ ነገር እዩ። ንክርስቶስ ብምቕባል፣ ነዚ ወንጌል ቃል ብምቕባል፣ ንዓ ጎይታ ትብሎ፣ መንፈስ ቅዱስ መፂኡ ይልውጠካ። ከመይ ጌርካ ከም ዝስራሕ እኳ ዘይትፈልጦ፣ ከመይ ኢሉ ኸውን ኣይትበል ኒቆዲሞስ ኢልዎ ኣብ ሳልሳይ ምዕራፍ። ንፋስ ዶ ካበይ መፂኡ ናበይ ከም ዝኸይድ ትፈልጦ ኢኻ? ግን ተግባሩ ትርኢ ዶ? እወ። ኣቑፅልቲ ኔው ነጀው ክብሉ ትሪኦም? እወ። እሞ ከምኡ እዩ፣ ካብ መንፈስ ተወልደኻ። ከመይ ኢሉ ከም ዝልወጥ ኣይፈልጥን እዩ። ክርስቶስ ንዓ ናብ ልበይ፣ ንዓይ ሓጢኣተይ ሕደገለይ፣ በዲለካ እታ እግዚኣብሔር ብወድኻ ብደምካ ብመስቀልካ ዕረቐኒ፣ ንዓ ሕድገት ሓጢኣት ሃበኒ፣ ናብ ልበይ እቶ፣ መዘወር ህይወተይ ንስኻ ሓዞ፣ ናብ ልበይ እቶ ብቅዱስ መንፈስካ። ከመይ ጌርካ ዲኻ ህያው ኮንካ? ኣብ ዘፍጥረት ኡፍ ኢሉሉ እኳ እዩ። ስለዚ መንፈስ ቅዱስ ከዓ ናባኻ መፅእ፣ ህይወት ይበካ። ህያው ነፍሲ ዝኾነ እኮ ኡፍ ምስ በለሉ እዩ። ካብ ኣምላኽ ካብ መንፈስ ቅዱስ ትውለድ ብክርስቶስ። ኣሜን። ስለዚ ካብ ኣዳም ናብ ክርስቶስ። ስለዚ ክልተ ጉንዲ ወይኒ፣ የሱስ ጉንዲ ወይኒ እዩ፣ እዚ ከዓ ጉንዲ ኣዳም እዩ። ጨንፈር ኮንካ ትጸንሕ፣ ኣብ ስጋ ትጸንሕ፣ ካብ ኣዳም ትጸንሕ፣ ናብ ክርስቶስ ትመጽእ። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸ ኣቦይ፣ ንስኻትኩም ከዓ ጨንፈር ካብ ክርስቶስ። ስለዚ ትመቐል ካብ ክርስቶስ። ኣብዚ ካብ ኣዳም፣ ኣዳም ዝወደቆ ውድቀት ትወድቕ፣ ኣዳም ዝተረግሞ መርገም ትርገም፣ ኣዳም ዝኾኖ ትኸውን። ኣብዚ ኸ ኣብ ክርስቶስ ትኸውን። ሕራይ። ሳልሳይ፣ ዳግም ትውለድ ማለት ውልድነት ትረክብ፣ ሰማያዊ ዜግነት ትረክብ። ምድራዊ ሰብ ዓሌትካ ጽብጽብ ትኸውን፣ ግን ውልድነት ከዓ ትረክብ። ውልድነት፣ እዚ ውልድነት እዚ ሓደ ወዲ ኣለዎ እግዚኣብሔር፣ ኣባ ኣቦ ኢሉ ዝጸውዖ ኣብ ጌተሰማኒ። ናቱ መንፈስ ምስ ሃበካ፣ ልክዕ ከምቲ ወዲ ዝብሎ፣ ኣቦ፣ ኣባ ትብሎ ንኣምላኽ፣ ኣቦ ትብሎ ትጅምር። ሰማያዊ ኣቦ ኣሎ፣ ምድራዊ ኣቦ ኣሎ። ካብ ምድራዊ ኣቦ ተወሊድካ ብመንገዲ ስጋ፣ ካብ ሰማያዊ ኣቦ ከዓ ትውለድ፣ ኣቦ ትብሎ፣ ኣምላኸይ ትብሎ፣ የሱስ ከዓ ጎይታይ ትብሎ። ውልድነት፣ ውልድነት ደቂ እስራኤል ነይርዎም። ሮሜ ምዕራፍ 9፣ ንዓይ ንዓኻን ከዓ ውልድነት ሂበና። እዚ ውልድነት እዚ ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ መንፈስ እዩ ዝበሎ ኣብ ዮሃንስ ጠቐስናዮ እዩ ማለት እዩ። ሮሜ ምዕራፍ 3 ስጋዕ 8 ድማ ካብ ኣዳም ናብ ክርስቶስ ትኣቱ። መስመር ታሪኽካ ይልወጥ። ደሓርከ ዓሌትካ ከይተረፈ እዩ ዝልወጥ። ዓሌት ኣምላኽ ትኸውን። ታሪኽካ ፍሉይ ይኸውን። ዜግነትካ ከይተረፈ ቅይር። ደቂ ዓዶም ንቅዱሳን ስድራ ቤት ንኣምላኽ ኢኻ ብለካ ሾ። ኣበይ? ኤፌሶን ምዕራፍ 2። ደቂ ዓዶም ንቅዱሳን ስድራ ቤት ንኣምላኽ፣ ስድራ ቤት ኣምላኽ ትፅዋዕ። The family of God። ዘገርም ዶ ኣይኮነን? ውልድነት ካብ ኣምላኽ። ኣበይ? ወንጌል ዮሃንስ ምዕራፍ 1። እንታይ ኢሉካ? እዛ ውልድነት እዚኣ ክጠቕሳ ከሎ ዮሃንስ ምዕራፍ 1፣ ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን። 12፣ ነቶም ተቐበልዎ ዘበሉ ግና ብስሙ ንዝኣምኑ ኩሎም ውሉድ ኣምላኽ ክኾኑ መሰል ሃቦም። ንሳቶም ከዓ ካብ ኣምላኽ እምበር ካብ ደም ወይስ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። ብምንታይ ክውለድ ትብል ትኸውን? ጸዋዓዮ፣ ስሙ ኢየሱስ እዩ። እምበኣር ውልድነት፣ ካብ ውልድነት ናብ መንነት፣ መንነትካ ቀይር። ሰማያዊ ዜጋ ትኸውን። ኣብ መጽሓፍ ህይወት ናይቲ ገንሸል ትጸሓፍ። ስብሓትን ስሙ ይኹን። መንነት፣ ዜግነት፣ ሃገር። ኣብ ፊልጵ ምዕራፍ 3 ሃገርና ኣብ ሰማያት እያ። ካብኣ ድማ መድሓኒና የሱስ ክርስቶስ ንጽበ ኣለና። ንሱ ምስ መጸ ነዚ ናይ ውርደት ስጋና ክልውጦ ኢሉካ። እሞ ምድሪ የለኹን ማለትካ ዲኻ? ኣለኹ እምበር። ስጋይ ገና እኮ ደምን ስጋን መንግስቲ ኣምላኽ ስለ ዘይወርስ ኣብ ምድሪ ክነብር ኣለኒ። ምድሪ ትምልከተኒ፣ ሰማይ ይምልከተኒ ይብለካ። ስኻኸ ሰማይ ይምልከተካ ድዩ? ካብ ላዕሊ ተወሊድካ ዲኻ? ምስ ሞትካ ኣብ ፍርዲ ደው ክትብል ኢኻ። ኣምላኽ ይፈልጠካ ድዩ? ይፈልጠክ ድዩ? ኣብቲ መጽሓፍ ህይወት ናይቲ ገንሸል፣ እታ መጽሓፍ ከዓ ናይቲ ገንሸል እያ፣ ናይቲ ክርስቶስ እያ፣ ናይቲ ዝሞተ እያ፣ ናይቲ ገንሸል መጽሓፍ እያ። ሽሞም ኣብቲ ገንሸል መጽሓፍ ዘይተጻሕፉ፣ ናብ ቀላይ ሓዊ ተደርበዩ። ኣበይ? ራእይ ዮሃንስ ምዕራፍ 20። ኣብቲ መጽሓፍ ገንሸል ደም ዝፈሰሰ። እንታይ ማለት እዩ ገንሸል? በጊዕ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢልዎ። መን? ወንጌል ዮሃንስ ምዕራፍ 1 ቁጽሪ 29፣ ዮሃንስ መጥምቕ። ገንሸል ስለኻ እንተሓርደ። ራእይ ዮሃንስ ከዓ ምዕራፍ 5። ኣብቲ ዙፋን ድማ ተሓርደ ዝመስል ገንሸል ረኢኹ። ይመስል፣ ወ፣ ተሓሪዱ ዝመስል ኣብዚ ምልክት ኣሎ፣ ኣብ ኣእዳው። ሞይቱልካ፣ ሞይቱልኪ። እምበኣር፣ መጀመርያ ውልድነት፣ ካልኣይ ዜግነት፣ ሳልሳይ ዓሌት። ዓሌት ከዓ ከጽብጸብ ከሎ ኣዳም መጨረሽኡ ኣብ መስቀል እዩ እሞ፣ ቀዳማይ ቆሮንጦስ ምዕራፍ 15 ቁጽሪ 45። ኣብ ኣዳም ኔርካ ናብ ክርስቶስ ክትመጽእ ከለኻ፣ ኣዳም መወዳእትኡ መስቀል እዩ። ዳሕረዋይ ኣዳም ተባሂሉ። የሱስ ዳሕረዋይ ኣዳም እዩ እምበር ካልኣይ ኣዳም ኣይኮነን። ንኣዳም መወዳእታ ዝገበረሉ እዩ እምብቦ እብለካ ኣለኹ። ኣንብብዮ። ብድሕሪ ኣብ መስቀል ዳሕረዋይ ኣዳም ምስ ኮነ፣ ብድሕሪኡ ካልኣይ ሰብ፣ ኣብቲ ካልኣይ ሰብ፣ ኣብቲ ሞይቱ ዝተንስአ የሱስ ኢና ዘለና። ኣበይ ኢለካ ኣለኹ? ቀዳማይ ቆሮንጦስ ምዕራፍ 15 ካብ 45 ክሳብ 47። ካልእ ከ ዓሌት ተቐይሩ ኢለካ ኣብ ቀዳማይ ቆሮንጦስ። ማሕበረሰብካ ቀይር። ደቂ ዓዶም ንቅዱሳን ስድራ ቤት ንኣምላኽ ትኸውን ኢለካ። ባህልኻ ቀይር፣ ኣዘራርባኻ ቀይር፣ ኣካይዳኻ ቀይር። ናቱ ባህሊ ኣለዎ ክርስትና፣ ካብ ቃል ኣምላኽ ዝኾነ። ኣካይዳና ልወጥ፣ ኣተሓሳስባና ቀይር። ብምሉእ ሕራይ። ካልእ ከ ካብ ሕጊ ናብ ጸጋ። ኣብ ብሉይ ኪዳን ብሕጊ፣ ሕጊ ዓለም፣ ሕጊ ሰብ፣ ካብ ሕጊ ናብ ጸጋ፣ ብጸጋ ትምራሕ። ስብሓት ንስሙ ይኹን። ካብ ቄናን ወለዶ ኸ፣ ካብ ዓለም ቄናን ወለዶ ብመንገዲ ዝኣመነን ተጠምቀን ክድሕን ኢሉ ንዓለም ይኹንና። ኖህሲ መርከብ ሰሪሑስ ንዓለም ብእምነቱ ኾኒንዋ እዩ። ስለዚ ካብ ዓለም፣ ካብ ቄናን ወለዶ ወፂኻ ናብቲ ቁኑዕ ህዝቢ ኣምላኽ ትሳገር። ዜግነትካ ጥራይ ዘይኮነ መንግስትኻ ትቕይር። ካብ መንግስቲ ስልጣን ጸልማት ናብ መንግስቲ ፍቁር ወዱ ትኣቱ። ቆሎሴ ምዕራፍ 1። ስለዚ ጎይታ ትቕይር፣ መንግስቲ ትቕይር። እዚ ወድሓንካ እግዚኣብሔር ተመስገን ይኹን። ስብሓት ንስሙ ይኹን። እምበኣር ካብ ዘለኣለም ንዘለኣለም ስሙ ይባረኽ። ንጸሊ። ቅዱስ ኣቦ፣ ንዓኻ ክጽበዩ ጸንሑ፣ ትገብር ኢኻ ኢሎም ዝኣመኑ፣ ትኽእል ኢኻ ኢሎም ዝኣመኑ፣ ብየሱስ ክርስቶስ ኣብቲ ኢዶም ዘንበርዎ በየሱስ ስም ሓይሊ ሕማም ይሰበር፣ ሓይሊ መርገም ራዕ ኢልካ ውደቕ በየሱስ ስም። ናይ ኣጋንንቲ ኣሰራርሓ፣ ናይ ድግምቲ በየሱስ ስም ይዘርዘር በየሱስ ስም። ካብ መንበስብስቶም ክሳዕ ከብዲ እግሮም፣ ካብ መንበስብስታ ክሳዕ ከብዲ እግራ፣ ካብ መንበስብስቱ ክሳዕ ከብዲ እግሩ በየሱስ ስም። ኣብቲ ኢዱ ዘንበሮ ስም የሱስ፣ ሓይሊ ኣምላኽ፣ መንፈስ ቅዱስ፣ ናይ ፈውሲ መንፈስ ኣብ ልዕሊኻ ይምጻእ። ተፈወስ በየሱስ ስም። ዘይትገብሮ ግበር። ተሲእካ ንኣምላኽ ኣመስግን ብየሱስ ስም። ኣሜን። የሱስ፣ የሱስ፣ የሱስ።